ንኩለኹም ኣብ መላእ ዓለም ትርከቡ፣ ከመይ ቀኒኹም? ኣምላኽ ይመስገን ብወገነይ ሰላም እየ። ይቕሬታ፣ ጠፊኤ ቀንየ፣ ስራሕ ኣጋጣሚታት ጠፊኤ ቀንየ፣ ይቕሬታ። ቃልሲ ብጣዕሚ ኣብ ጽቡቕ ኩነታት ከም እንርከብ ተስፋ ይገብር። ብጣዕሚ ዝተመቻቸወ፣ ብጣዕሚ ከምቲ ንደልዮ፣ መስዋእቲ ዘይኽፈለሉ እኳ ተዘይኮነ መስዋእቲ እናኸፈልና፣ ነገር ግን ጽቡቕ ዓወታት ነመዝግብ ከም ዘለና ተስፋ ይገብር። ብኣኻትኩም ወገን እውን ብፍላይ ብናይ ዲያስፖራ ዝግበር ዘሎ ቃልሲ ድማ ቀሊል ከም ዘይኮነ በዚ ኣጋጣሚ ክሕብረልኩም ወይ ድማ ከመስግነኩም እፈቱ ማለት እዩ። ብምቕጻል ናብተን ናይ ሎማዓንቲ ሓበሬታታት ኢለ መጺኤ ዘለኹ፣ ኣገደስቲ ስለ ዝኾና እየ ቀሪበ ዘለኹ ማለት እዩ ኣሕዋተይ። ብምቕጻል ናብተን ሓበሬታታት ክኣቲ ከለኹ፣ ክልተ ሓበሬታታት እየ ክህበኩም ዝደሊ። ኣገዳሲ እንተኾይኑ ኣሕጽር ኣቢለ ክገልጸን ክፍትን እየ ማለት እዩ። ካብተን ናይ መጀመርታ ክገልጸን ዝደሊ፣ ኣብዚ ሕዚ ሰዓት ብፍላይ ወርሒ ሓምለ፣ ወርሒ ነሓሰ፣ ክሳዕ መስከረም፣ ናብ መስከረም፣ ፍርቂ መስከረም ኣከባቢ ዘሎ መብዛሕትኡ ኣብ ውሽጢ ኢትዮጵያ ዘለዋ ናይ ልዕሊ 40ን ገለን ዩኒቨርሲቲታት ኣብ ሕድሕደን ናትና ናይ ተጋሩ ተወለድቲ ዝኾኑ ተምሃሮ ከም ዝርከብዎ ፍሉጥ እዩ። ስለዚ እዞም ተምሃሮ እዚኦም ኣብ ምንታይ ኩነታት ይርከቡ? ኣብ ምንታይ፣ እቲ ዘሎ ሰዓት ናይ ሕዚ ሰዓት ኣብ ምንታይ እዮም ዝርከቡ? እንታይ ከይበልዑ ኣለዉ? እንታይ ከይሰትዩ ኣለዉ? ፍሉጥ እዩ። ኣብዚ ሕዚ ሰዓት ህዝቢ ትግራይ ኣብ ዝኸዶ ቦታ ከይረአ፣ ትግርኛ ዝዛረብ ሰብ ከይርከብ ዝተባሃለሉ ሰዓት፣ ብኡ ኣንጻር ድማ ኣብ ውሽጢ ትግራይ ዝኸፈትዎም ኣካውንታት ኩሎም ተዓጺዎም ኣብ ጥሜት፣ መደቀሲ ምስኣን፣ ኣብ ምፍንቓል፣ ኣብ ምንግልታዕ እዮም ዝርከቡ ዘለዉ። ስለዚ ንዓኣቶም ዘለና ኣረኣእያ ወይ ድማ ንቃለሶ ዘለና ቃልሲ እንታይ ይመስል? ብፍላይ ነቶም ናይ ዩኒቨርሲቲ ፎከስ ጌርና ንቃለሶ ዘለና ቃልሲ እንታይ ይመስል ኢልና እንተሪእናዮ ግን እስካዕ ክንድቲ ዝድለ ኣይኮነን። ኣብ ውሽጢ ትግራይ ዝነበረ ህዝብና ዳርጋ መብዛሕትኡ እኳ ተዘይተባሃለ ብከፊል ግን ኣብ ውሽጢ ኢትዮጵያ በብከባቢኡ ብትምህርቲ ክኸውን ይኽእል፣ ብንግዲ ክኸውን ይኽእል፣ ብካልኦት ነገራት ተሰማርዩ ዝነበረ ህዝብና እዩ። ስለዚ ነዚ ህዝቢ እዚ ከመይ ኣቢልና ኢና ክነድሕኖ ንኽእል? ኦኬ፣ ዝተኣሰሩ ተኣሲሮምና ኣለዉ። ዘይተኣሰሩና ግን ብኸመይ ኣቢልና ኢና ንሕና ካብቲ ዘለዎ ጸገም ክነውጽኦም እንኽእል ዝብል ሓደ ሓበራዊ ዝኾነ ቃልሲ የድልየና እዩ። ምኽንያቱ ናባና ዝመጹና ዘለዉ ኢንፎርሜሽናት ናብ ህዝቢ ኣብጽሑልና ንበሃል ኣለዉ። ኦኬ፣ ናባና ኣብጽሑልና ዝብሉና ዘለዉ ኢንፎርሜሽናት ኣለዉ። እቶም ኢንፎርሜሽናት ንሳቶም እንታይ እዮም? ንጠሚ ኣለና፣ ንጸምእ ኣለና፣ ውጹ ንበሃል ኣለና፣ ኣካውንትና ተዓጺና ኣሎ፣ ክንበልዕ ኣይንኽእልን፣ ክንሰቲ ኣይንኽእልን፣ ንዓድና ክንኸይድ ኣይንኽእልን፣ ቀይሕ መስቀል ቆላሕታ ኣይህበናን ዘሎ ዝብሉን ካልኦት ብርክት ዝበሉ ርእይቶታት እዮም ናባና ዝመጹ ዘለዉ። ስለዚ ኣሕዋተይ፣ ብዝተኻእለና መጠን፣ ኣይ ኖው፣ ናይ 2 ዶላር፣ 3 ዶላር ንዓቶም ከይዳ እውን ብርክት ዝበለ ረብሓ ክትህቦም ትኽእል እያ። ካልእ ተገደደ ካብ ጥሜትን ካብ ጽምእን ክትገላግሎም ትኽእል እያ። ግን ዘለቄታ ኣለዎ ዶ? ብኣንጻር እቲ ዝበዝሕ ዘሎ እሱር ክንርኢ ከለና፣ መብዛሕትኡ እሱር ዝእሰረና ዘሎ ካበይ ዝመንጨየ እሱር እዩ ዝመጸና ዘሎ? ካብ ስዑዲ ዓረብ ከይዱ፣ ኣብኡ ቤተሰቡ ኣብ ውሽጢ ትግራይ ኮይኖም፣ ነገር ግን ንዓዲ ክኸይድ ኣይክእልን፣ መንገዲ ተዓጽይዎ ዘሎ፣ ኣካውንት ተዓጽይዎ እዩ ዘሎ። እንታይ ክገብር ዘለዎ መማረጺ? መጸግዒ እውን እንተዘይሃልይዎ፣ እንተጠምዩ እውን፣ እታ ዘላ መማረጺ ኣብ ጎደና ምዃን እያ። ኣብ ጎደና ክረኽብዎም ከለዉ እናኣከቡ፣ ኮነ ኢሎም ምሩኻት ንኸምስሉ ብረት ብብረት እግሮም እናወቕዑ፣ ብጥይት እግሮም እናወቕዑ ምሩኻት እናገበሩ የቕርብዎም ኣለዉ። ስለዚ እዚ ናይ ጎደና ምውጻእ ናይ ተጋሩ፣ ብፍላይ ድማ ኣብ ኣዲስ ኣበባን ከባቢኣን፣ ኣብተን ዘለዋ ዝበሃላ ከተማታት እናወጹ ኣብ ጎዳና ዝወድቁ ዘለዉ ኣሕዋትና ተኣሲሮም ካብ መቕተልትን ካብ ጥሜትን ንኽነድሕኖም፣ ካብ ምሩኻት ተባሂሎም ፕሮፓጋንዳ ካብ ዝስርሖም ክነድሕኖም ምእንቲ እጃምና ንዋጻእ። ንሱ እውን እንታይ እዩ? ነተን ዝምልከተን፣ ነተን ናይ ተምሃሮ ካብ ውሽጢ ትግራይ እናውፅኣ ነናብ ቤተሰበን ዘረክባ ዘለዋ ትካላት ኣብ ደገ እቲ ናታተን ዘሎ ብራንች ድምፂ ክነስምዕ ክንኽእል ኣለና። ኣብ ትዊተር ድማ ብልዑል ብልዑል ክንነጥፍ ክንኽእል ኣለና ማለት እዩ። ብተወሳኺ ነዚ ናይ ኣብ ውሽጢ ዓዲ ውሽጢ ኢትዮጵያ ናይ እሱር ምብርኻት፣ ካብ ኣዲስ ኣበባ ሓሊፉ ናብ ክልል ዓፋር፣ ሰመራ፣ ንበዓል ዲላ ተበራኺቱ ዘሎ፣ እዚ እውን መብዛሕትኡ ካብቲ ናይ ሚድል ኢስት ተኣሲሩ ዝነበረ ህዝብና ዝኸይድ ዘሎ እዩ። ኣብ ማእኸላይ ምብራቕ ዝነበረ ህዝቢ ድማ ብተመሳሳሊ እቲ ህዝቢ ንሱ ተኣሲሩሉ ዝነበረ ሰዓት፣ ኣብዚ ሕዚ ሰዓት ናብ ኢትዮጵያ ውሽጢ ክኣቲ ከሎ መን እዩ ዝቕበሎ ዘሎ? ተቐቢሉ ኸ ናበይ እዩ ዘተኣናግዶ ዘሎ? ፈቐዱ ሰመራ፣ ፈቐዱ ዓፋር፣ ፈቐዱ ኩሉ ንበዓል ዲላ፣ ኣይ ሚን ንበዓል ብኣምሆይ ተኣሲሮምሉ ተወቂዖምሉ ዝተባህሉ ናይ ዓፋር ከባብታት ኩለን፣ ተነብኡ ዝርከባ ኩለን፣ ስለዚ እዚ ሰብ እዚ ኸ ናበይ እዩ ክኸይድ? ንምንታይ ኢና ንሕና ሰላማዊ ሰልፊ ጌርና፣ ትዊተር ዓብዪ ጸቕጢ ፈጢርና፣ ኣብ ዘለውዎ ቦታ ውሑስ ኮይኖም ንኽጸንሑ መዕቆቢ ንኽወሃቦም ወይ ድማ ናብ ካልኦት ክልላት፣ I mean፣ ናብ ካልኦት ዓድታት ንበዓል ሱዳን ስደተኛታት ዝዓቕብለን ቦታታት ንኽዘዋወሩ ዘይንገብር ንምንታይ እዩ? እዚ ኸዓ ከም ሓደ ዓብዪ ቃልሲ ጌርና ክንወስዶ ኣለና ኢለ ዝሓስቦ እዩ ማለት እዩ። ስለዚ ኣሕዋተይ ብዝተኸኣለና መጠን እዘን ቃልስታት እዚኣተን ህዝብና እቲ ዓወት ከም ዘሎ እዩ። ደሞም እናፍሰሱ፣ ኣዕጽምቶም እናኸስከሱ፣ ካብኡ ሓሊፉ ድማ እቲ ክቡር ህይወቶም ዳግማይ ክረኽብዋ ዘይክእሉ ህይወቶም እናሰውኡ ብዙሓት ዓወታት እናሓፈሱ ዝመጹ ዘለዉ ኣለዉ እዮም። ንሕና ድማ እታ ክንገብራ ንኽእል ስራሕትታት ድማ ክንገብራ ንኽእል ቃልሲ ድማ ብኣግባቡ ተጠቒምና ክንቃለስ ኣለና እየ ክብለኩም ዝደሊ። ምኽንያቱ ልዕሊ 46፣ ልዕሊ 48፣ ልዕሊ 50,000 ተኣሲሩና ኢልና ፕሮፋይላት ንገብር ኣለና ኢና። እውን ንገብር ኣለና ኢና። ንኽእሰሩ ቅድሚ ምእሳሮም ከ ንሕና ንገብሮ ዘለና ምንቅስቃሳት ከ እንታይ ይመስሉ ኢልና እንተገምጊምናዮም ግን እተን ቅድሚት ቁልፊ ክኾና ዝኽእላ ነገራት ግን ኣይነድህበለንን ዘለና። ስለዚ ብዝተኻእለና መጠን ኣብ ጉዳይ ዩኒቨርሲቲ ተምሃሮ ዝነበሩን ኣብ ጉዳይ ተመለስቲ እሱራት ስዑድ ዓረብን ኣድሂብና ልዑል ዝኾነ ወፍሪ ክነካይድ ክንኽእል ኣለና። ሓደ ካብ መቕተልቲ ኢና ነድሕኖም ዘለና። ኣብ ኢድ እቲ መንግስቲ፣ ካብቲ ዩኒቨርሲቲ ወፂኦም ኣብ ኢድ እቲ መንግስቲ ምስ ዝኣትዉ ዘለዉ ቀጥታ ናይ ሞትን ናይ ማእሰርትን ናይ መቕተልትን ናይ መቑሰልትን ናይ ጥሜትን ናይ ጽምእን እዩ ዘጋጥሞም ዘሎ። ናብ ዓዶም ከይኣትዉ እቲ መንገዲ ከምቲ ትፈልጥዎ እዩ። ስለዚ ብዝተኻእለና መጠን ነዚኣቶም ብጣዕሚ ብልዑል ዝኾነ ድምፂ ክንኾኖም ክንኽእል ኣለና። ናይ ዩኒቨርሲቲ ተምሃሮ ብፍላይ ኣብዚ ሕዚ ሰዓት ትግራይ ምሁር ትግራዋይ ኣብ ዘድልየሉ ሰዓት፣ ትግራዋይ ትግራዋይ ዝበሃል ንትግራይ ኣብ ዘድልየሉ ሰዓት ኣብ ውሽጢ ዓዲ ብዘሎ ብጥሜት፣ ካብ ኢትዮጵያ፣ ካብ ትግራይ ወፃእ ብዘሎ ድማ በቲ ንሪኦ ዘለና ኣሕዋትና ድማ ነታ ንደልያ ንሕና ውሕስቲ ሃገር ንኸምፅኡ ድማ ይኳሽሑ ኣለዉ። ስለዚ ብዝተኻእለና መጠን ህዝብና ይጠፍአና ስለ ዘሎ ነቲ ህዝብና ዝጠፍአሉ ዘሎ መንገድታት ንሕና ተቓሊስና ክንዕቀቦም እንኽእል ስራሕትታት ክነካይድ ክንኽእል ኣለና። ንኣብነት ሰፊሕ ዝኾነ ዘመተ ናይ ስዑድ ዓረብ ዘለዉ እሱራት ኣብ ዘለዎ ዕቑባ ንኽወሃቦም ንዝምልከተ ሃገር እንድሕር ደኣ ጸቕጢ ጌርና፣ እታ ሃገር ንሳ ነታ ሃገር እሱራት ዘለዋ ተጋሩ ሒዛ ዘላ ሃገር ጸቕጢ ዘይትፈጥረሉ ወላ ሓደ ምኽንያት የለን። ስለዚ እተን ክንገብረን ንኽእልን ክነድምየን እንኽእልን ነገራት ንሳተን ብደንቢ ኣተኪርና ክንሰርሐሉ ክንኽእል ኣለና ማለት እዩ። እና ኣብ ጉዳይ እሱራትን ኣብ ጉዳይ ናይ ዩኒቨርሲቲ ተምሃሮን እዚአን ኢለ ኣሕፅር ኣቢለ እንተሓሊፈ፣ ብምቕፃል ልክዕ ኣብ ትግራይ ወራር እናሃለወ ነቲ ናትና ኣብ ውሽጢ ትግራይ ዘለዉ ዝተመዝገቡን ዘይተመዝገቡን እሞ ድማ ብሃገራዊ ደረጃን ብኢንተርናሽናል ዝፍለጡ ዝነበሩ ቅርስታት ብዛዕባቶም ኣድሂቡ ምንም ዓይነት መግለፂ ዘይሃበ ናይ ዩኒስኮ ኣብዚ ሕዚ ሰዓት ክንሪኦ ከለና ግን ፍልይ ብዝበለ መልክዑ ናይ ንበዓል ላሊበላ ብተደጋጋሚ መግለፂ ዘውፅእ ዘሎ። ንዓኣቶም ድማ ብደንቢ ጌርና ድምፅና ክነስምዕ ኣለና። እቲ ኤቪደንሳት እናቕረብና ድማ ንምንታይ ዝብል ወቐሳ ድማ ክነቕርበሎም ክንኽእል ኣለና። ቢካዝ ንሕና እቲ ዓኒና ዘሎ ኩሉ ግዜ ነቲ ናይ ቤተ እምነታት ናይ ገለታት ናይ ቅርሲ ዓዲ ሃፍቲ ዓዲ እዮም። ሽሕ ናይ ቤተ እምነታት ይኹኑ ናይ ቤተ እምነታት ነጠፍቲ ማሕበራዊ ሚድያ ዋላ ኣይንኹን፣ ግን ናይ ሃገር ቅርሲ እስካዕ ዝኾኑ ድረስ ናይ ሓንቲ ሃገር ሃፍቲ እስካዕ ዝኾኑ ንሕና ክንጣበቀሎም ኣብ ክንድኦም ድምፂ ክነስምዕ እዩ ዝግብኣና። ስለዚ ብዝተኻእለና መጠን ዩኔስኮ ነዚ ዝገብሮ ዘሎ ስራሕትታት እውን ክንኹንኖን ድምፅና ክነስምዕን እዩ ዝግብኣና። ምኽንያቱ ከምቲ ንሪኦ ዘለና እዩ። ኣልነጃሺ ፈሪሱ እዩ፣ ደብረ ዳሞ ፈሪሱ እዩ፣ ኣክሱም ፈሪሱ እዩ። ብዝተኻእሎም መጠን ኣብኡ ዝነበሩ ነኻኺኦምዎ እዮም። ዋላ ከቲ ቅርስታትን ኣብቲ ቤተ ክርስቲያናትን ኣይኹን። እቲ ህዝብና ብልዕል ኩሉ ኣብ ኣክሱም መዓት ህዝቢ ሃሊቕና እዩ። መዓት ገዳማትና ፈሪስና እዩ። ስለዚ እዚኣቶም ቅርሲ ኸ ንምንታይ ኣድሂቡ ከም ዘይሰርሐ ተጎዲእና ከም ዘሎ ድማ ንሕና ኣብ ዩኔስኮ ብፍላይ ንበዓል ደብረ ዳሞ ኣብ ዩኔስኮ ዝተመዝገቡ እዚኣቶም ንዓቶም ይምልከቶም እዩ። ጥንታውያን ስለ ዝኾኑ ማለት እዩ። ስለዚ ብዝተኻእለና መጠን ንሕድሕድ ኣድልዎ ብዝግበረሎም ቃልስታት እውን ብዝተኻእለና መጠን ዋላ ብናይ ምፅሓፍ ኢሜይል ክኸውን ይኽእል፣ ብሰላማዊ ሰልፊ ክኸውን ይኽእል፣ ትዊተር ክኸውን ይኽእል፣ ብኩለ መዳይ ንዓኣቶም እውን ኣብ ትግራይ እውን ኣብ ዩኔስኮ ዝተመዝገበ ቅርስታት ኣፍሪሶም ከም ዘለውን ነቲ ላሊበላ ነቲ ናትና ሰራዊት ድማ ብጥንቃቐ ይሕልዎን ምንም ዓይነት ሕማቕ ዝኾነ ኣብ ውሽጢ ላሊበላ ዝርከቡ ቅርስታት ምንም ዓይነት ጉድኣት ከም ዘየብፅሐ ዝተዛረብዎ ናይ ንበዓል ጌታቸው ረዳ ዝተዛረብዎን ዝርርባት እናልዐልና ክነቃልሕ ክንኽእል ኣለና። እቲ ሰብ እዚ፣ እዚ ህዝቢ እዚ ብናይ ስርዓት ዘለዎ ህዝቢ ምዃኑ ክፍለጥ ክኽእል ኣለዎ እየ ክብለኩም ዝደሊ ኣሕዋተይ። ብደንቢ ብሰፊሑ ብናይ፣ ኦኬ፣ ብናይ ባዕሉ መደብ ሒዘልኩም ክመፅእ እየ። ሓደ ምስ ጠፊአ እየ ዝነበርኩ፣ ካልኣይ ድማ እዚኣተን ክዛረበን ወይ ድማ ክብለን ስለ ዘለኒ እየ ሒዘልኩም መፅአ ዘለኹ። ኣጆና ንበርትዕ፣ ኩሉ ነገር እናተቃረበ እዩ። እናተቃረበ ብዝመፀሉ ቁፅሪ ድማ ዓይንኻ ዓሚትካ፣ ብዓይኒ ዕሙት ዝግበሩ ናይ ፀላእትና ግብረ መልስታት ክህልዉ እዮም። ብዙሕ ሰባት ንክጎድኡልና እውን ይዕቅዱን ይዕልሙን ኣለዉ። ኣብዚ ሕዚ ሰዓት ጀሚሮም ድማ ብዙሓት ዝርርባት፣ ፈኸራታት፣ ናይ ክተትን ወዲ ክተትን ካልኦትን ድማ ይገብሩ ስለ ዘለዉ ብዝተኸኣለና መጠን ንሕና ክንገብሮም ዝግብኡና ነገራት ዓፀፌታ ዝኾነ ቃልሲ ኢና ክንቅፅል ዝግብኣና። እንታይ እዮም እቶም ዓፀፌታ ንሳቶም? ቅድሚ ሕዚ እናተቃለስናዮም ነርና ኢና። ዓወታት ኣምፂኦምልና እዮም። ሕዚ ድማ ተዓፃፃፋይ ዓወት ኢና ንደሊ ዘለና። ህዝብና ጎዲልዎ ዘሎ ኩሉ ኣክሰስ ክንማልአሉ፣ ናይ ምግቢ፣ ማይ፣ ኩሉ ኩሉ ትምህርቲ ክጅመረሉ ንደሊ ኢና። መንገዲ ክኽፈተሉ ንደሊ ኢና። ስለዚ ኩሉ ክንግበረሉ ንደልዮም ነገራት ክንረኽቦም እንተደሊና ማዕረ ማዕረ እቲ ህይወቱ መስዋእቲ ዝህብ ዘሎ ሰራዊትና ንሕና ድማ ማዕረ ማዕረ ክንቃለስ ክንኽእል ኣለና እየ ክብለኩም ዝደሊ። እምበርከ እቲ ዝግበር ዘሎ ናታትኩም ቃልሲ ዝነዓቕ ወይ ድማ ሸለል ኢልካ ዝሕለፍ ኣይኮነን። እቲ ኩሉ ንመንግስትታትን ነቶም ናታቶም ሚድያታትን ነቶም ናቶም ናይ ወፃኢ ናይ እቶም ብዲፕሎማት ዝንቀሳቀሱ ዝነበሮ ከመይ ራዕዲ ብራዕዲ ከም ዝገበርኩምዎም ስራሕትኹም ምስክር እዩ። እቶም ኣብ በረኻ ዘሎ ብኣኻትኩም ይሕበኑ፣ ንስኻትኩም ድማ በቶም ኣብ በረኻ ዘለዉ ትሕበኑ። ስለዚ ኩለና እናተሓባበና ነንባዕልና እናተሓላለና እናተረኣኣና ምስ ናይ ቃልስና ምስቶም ኣብ ግንባር ዘለዉ ይዋደድ ዶ፣ ምስኣቶም ይኸይድ ዶ፣ ንሕና ከምዚ እንተተቃሊስናስ ከዕውተና ይኽእል ዶ፣ ንዓኣቶም ዘምፅኦ ተፅዕኖ ክህልው ይኽእል ዶ እናበልና እናተናበብና ክንሰርሕ ክንኽእል ኣለና እየ ክብለኩም ዝደሊ ኣሕዋተይ። ሎማዓንቲ ኣብዚኣ ኣሕፅር ኣቢለ ገሊፀልኩም ኣለኹ። ፅባሕ ድሕሪ ፅባሕ ድማ ከም ኣምላኽ ፍቓድ ተመሊሰ ብካልኦት መደባት ክመፅእ እየ ማለት እዩ። ስለ ዝሰማዕኹምኒ ኣዝየ ዘመስግን። የቐንየለይ።